ብጣዕሚ يحزن ከቢድ ነገር ተፈጢሩ ሊሊ ኣብዚ ሕዚ እዋን ተስፋ ቆሪፃ ሰላምታ ኣይረሳዕኹን ክቡራት ቤተሰበይ ከመይ ኣለኹም ደሓን ዲኹም በቢ ዘለኹምዎ ሰላም ፍቕሪ ቅሳነት ይምነየልኩም እምበኣርከስ ሓደሽቲ ነዚ ገዛ ዝኾንኩም ከምቲ ልሙድ ላይክ ሸር ሳብስክራይብ ብምግባር ምትዋዕኹም ኣይፈለየን ክብለኩም ፈቲ እትገብሩለይ ምትዋዕ ድሞ ኣዝየ ዘመስግን እምበኣርከስ ናይ ሎማዓንቲ ኣድያና ወይ ከዓ ትሕዝተና ከምቲ ልሙድ ብዛዕባ ሊልና ኣልየክስ ኮይኑ ኣብ ዝሓለፈ ቪድዮ ብዛዕባ ናይ ኣማዝ ወዶም ሓምሻይ ወርሒ እዩ ነይሩ ንመጀመርያ እንኳዕ ተወለድካ እግዚአብሔር ኣምላኽ ብጥበብን ብሞገስን ይዕዊኻ ዕድመን ጥዕናን ይሃብካ ንዓኻትም እውን እግዚአብሔር ኣምላኽ ሰላምን ፍቕርን ይሃብኩም እምበኣርከስ ክቡራት ቤተሰበይ ናይ ሎማዓንቲ ትሕዝተና ብጣዕሚ ፍልይ ዝበለ እዩ ኣብ ዝሓለፈ ቪድዮ ሊሊ ሓፍትና እዚ ፕሮግራም ናይ ወዲ ሓጎስ ድምቀት መዓልቲ ስለ ዝኾነ ደስ ኢልና ክነሕልፎ ኢና እዚ ፕሮግራም ኢላ ብዙሕ ዝግጅት ኣዘጋጅያ ከምኡ እውን ኣዕርኽቱ ንኣልየክስ ሓፍታ ኩሎም ቤተሰብ ፀዊዓ ክትሕልፎ ደስ ዝብል ግዜ ክትሕልፍ ኣብ ዝሓሰበቶ ኣልየክስ ኣይነበረን ምክንያቱ ብቅንያቱ ሰላም ከም ዘይነበሩ ኩለና ንፈልጥ ኢና እና እቶም ኣዕርኽቱ እውን ኣቦ ስለ ዝኾነ ግድን ኣብዚ ክርከብ እዩ ዘለዎ ኣንሕና ይርድአና እዩ ትስኺ ዘለኽዮ ስለዚ ንሎማዓንቲ ኣብዚ ሓጎስ እዚ ተረኺቡ ሓጎስ ተኻፋላይ ክኾን ኢና ንደሊ ስለዚ ስምዕና ኢሎምዋ ንሳ ደሞ ኣነ ኩሉ ነገር እተኣሚኑሉ ኮይኑ ይቅርትኡ ክቕበለየ ፀገም የውልን ይምፃእ ኢላ ማለት እዩ ይኹን ዳ እምበር ኣልየክስ ዝገበሮ ተግባር ኣይኮነይ ልቢቲ ከም ትፈልጥዋ ካብ ህይወተይ ውፅይ ንስኺ ኢኺ ህይወተይን ህይወት ናብራይን ትዘርግ ዘለኺ ኢላታ ነይራ ኣብ ዝሓለፈ ማለት እዩ ኣልየክስ ደሞ ሰላም ክፈጥራ እየን ኢሉ ልቢቲ ሒዝዋ መፅኡ ኣፍቲ ፕሮግራም ሰዓት ማለት እዩ ኣዕርኽቱ ዝበልዎ እስኻ ንዓ እዮም ኢሎምዎ ንሱ ደሞ ምስ ቢቲ ሓቢሮም መፅኦም ማለት እዩ ምስ ቢቲ ሓቢሮም ምስ መፁ ሊሊ ሓፍትና ብጣዕሚ እያ ደንጊፃ ማለት እዩ ዋላ ኣፍቲ ዝነበሩ እዞም ኣዕርኽቱ እውን ብጣዕሚ ልዋዕልቶምስ ጊራን ኣትይዎም ማለት እዩ እና ሊሊ ሓፍትና ኣብ ተሻዓይቱ ሰዓት ንምንታይ ሒዝካያ መፂኻ ኢላ ሓሳባ ርእይታ ሂባ ነይራ ንሱ እውን ንሳ ሰላም ስለልደለየት እያ ካሊእ የኮነትን እና ሕጂ እውን ውፃእ ዲኺ ክትብል ንደሊኺ ኣነ ሰላም ግዜ ክሕልፍ እየ ዝደሊ ናይ ወደይ ስለ ዝኾነ ንዓየይ እውን ይብፅሕን እዩ ንበይንኺ የኮነን ኢሉ ኣፍቲ ጉዳይ ውዒሉ እዩ ማለት እዩ ግን ሊሊ ሓፍትና ብጣዕሚ እያ ተስፋ ቆሪፃ በቃ ኣነ እዚ ሎሚ ብጣዕሚ ደስ ኢልኒ ክሕልፎ እዚ ጉዳይ እየ ሓሲበ ነይረ ግን ኣልየክስ ኣብ መዓልቲ ሓጎሰይ ረቢሽነሎ እዛ ቆልዓ ሒዙ መፅኡ ግን ፀገም የብሉን ንዞም ኣብ ጎነይ ዘለው ርአ ንእሽትተይ ክረጋጋዕየ ኢላ ኣብኡ ዝነበሩ ኣዕርኽቱ ንኣልየክስ እውን ንእሽትተይ ፀገም የብሉን ከተረጋግዒ መንኩሪ እቲ ፕሮግራም እስካብ ዝሓልፍ ኢሎምዋ ንእሽተይ ናይ ምርግጋዕ መንፈስ ፈጢራ ነይራ ማለት እዩ ይኹን ዳ እምበር ከምቲ ዝረአኹምዎ ኣልየክስ እውን ምንም ቅጭጭ ኣይወለን ማለት እዩ እና ክቡራት ቤተሰብ ኣብዚ ሕዚ ሰዓት ሊሊ ሓፍትና ብጣዕሚ እያ ተስፋ ቆሪፃ ዘላ ካብ ደጊም ምሳኻ ዝበሃል ፍቕሪ ኣይብለይን ብስሩ ፍቕረ ኢልካስ ኣይትፀውዕኒ እዚ ንዓየይ ኣይምልከትን እያ ትብሎ ዘላ ማለት እዩ ስለዚ ሊሊ ኣልየክስን ንስኻትም ወሊድኩም ኢኹም ጅግና ዝኾነ ውልድ ምስልኩም ኣለኩም እዩ ስለዚ ብዙሕ
ተዘይትዋጠጡ ጽቡቕ እዩ ንኩሉ ተረጋጊዕኩም ነገራት ክትፈትሕዎ ኣለኩም ማለት እዩ። ሊሊ ሓፍትና ከምቲ ሓሳባት ዝወለቶ ብጣዕሚ እየ ኣነ ደኒቀያ። ምክንያቱ ንሳ ዝወለቶ ኣሌክስ ጥፍኣቱ እተኣሚኑ ኣነ ይቁርትኡ ክቕበለሉ እየ ፀገም የብሉን እያ ኢላ። ግን ኣሌክስ ጥፍኣቱ ከኣምን ኣይከኣልን። ካፍታ ቆልዓ ንሳ እውን ርሓቅ ተባሂሉ ክርሕቅ ኣይከኣልን። እቶም ኣብኡ ዝነበሩ ኣዕርኽቲ እውን እዛ ሰብ እዚኣ እንታይ ዓይነት ሰብ እያ? ቅድሚኡስ ከምዚ ዓይነት ባህርያት ነይርዋ ዶ ኢሎም ንባዕልቶም ልነብሶም ክሓትዋ እዮም ሞንኪሮም ማለት እዩ። ክቡራት ቤተሰበይ ስለዚ ክቡራት ቤተሰበይ ኣብዚ ጉዳይ እዚ እንታይ ሓሳብ ኣለኩም? ንስኹም ከ ሓሳብኩም ወይ ከዓ ርእይቶኩም ኣብ ቦታ ኮመንት ፀሓፉልና ኢኹም። ናይ ሎሚ ከዓ ብጣዕሚ ዝሕዝን እዩ ተፈጢሩ ዘሎ። ንሱ ድማ እንታይ እዩ እንተኢልኩም ኣብ መንጎ ሊሊና ቤቲ ሓያል ባእሲ እዩ ተፈጢሩ ዘሎ። እቲ ባእሲ ደሞ ኣብ ዝሓለፈ ለኣሌክስ ዓርኩ ካብ ሂወት ኣሌክስና ሊሊ ውፅይ ዝብል መጠንቀቕታ ሂብዋ ነይሩ። ቤቲ ሓፍትና ደሞ ክትሰምዕ ኣይከኣለትን እያ። ኣብዚ ፕሮግራም ዝዓርሱ ብሓደ እዮም ከይዶም። ስለዚ ሎሚ ደሞ ሊሊ ሓፍትና ንምንታይ ኢኺ ካባና ዘይትርሕቂ ዝብል ሕቶ ኣቅሪባትላ። ይኹን ደኣ እምበር ንሳ እውን ኣነ ኣሌክስ ማለት ሓወይ እዩ ከምቲ ንስኻቶም ትጥርጥርዎን ብናታትኩም ዓይኒ ትርእይዎን ኣይኮነን። ስለዚ ኣነ ክርሕቅ ኣይክእልን እየ ዝብል ሓሳብ እያ ሂዋ ማለት እዩ። ሊሊ ሓፍትና ደሞ ንቤቲ ፀፊዓታ ኣላ ኣብዚ ሕዚ ሰዓት። ቤቲ ኣብዚ ሕዚ ሰዓት ንኣሌክስ ክንፈላለ ኣይንኽእልን እያ ትብል ዘላ። ኣሌክስ ሊሊ ሓፍትና ንቤቲ ክትፀፍዓ እንከላ ዝተሰምዖ ስምዒት ክነግረኩም ኣይክእልን እየ። በቃ እንድዒ ከምቱ ንቤቲ ዝሓልየላሲ ንሊሊ ዝሓልየላ ተዝኸውንስ ክንደይ ደስ ይብል እና ክቡራት ቤተሰበይ በጃኹም ግደፉ፣ ተፋቐሩ፣ ተሓላለዩ። ካብኡ እውን ደቂ ኣንስትዮ ኣሕዋተይ እውን ሓደ ወዲ ሓዳር ናብራ እናሃለዎ ናብናቱ ሕንፍሽፍሽን ክትፈጥራ ናብ መንጎኦም ኣይትእተያ። ኣብ ከምዚ ዓይነት ተዘይተኣትያ ፅቡቅ እዩ። ስለዚ ናይ ሎማዓንቲ ዝነበረና ትሕዝቶ እዚ ይመስል ነይሩ። ብዝቕፅል ብካሊእ ቪድዮ እስካብ ንራኸብ ስሰናይ ንዓኹም እናበልኩ ነዚ ቪድዮ እተፈቲኹምዎ ደሞ ከምቲ ልሙድ ላይክ፣ ሸር፣ ሳብስክራይብ ብምግባር ምትዋዕኹም ኣይፈለየን ክብለኩም ፈቲ። እትህውኒ ምትዋዕ ደሞ ኣዝየ ዘመስግን። ሰናይ ቅንያት